ሰላም ኣሕዋት፣ ከመይ ቀኒኹም? ከመይ ኣለኹም? ሕዚ እውን ከምቲ ልሙድ ኣብ ሶሻል ሚድያ መዘራረብቲ ዘለዉ ነገራት ሒዘ መፅእ ኣለኹ። ኣብዚ ሰዓት እዚ ማሕነቕትን ወረ ማሕነቕትን በዚሑ እዩ ዘሎ። ናይ ሜሪ ሓፍትና ሓዘን ከይወዳእና ድማ ሓንቲ ሓፍትና ኣብ ሆላንድ ናብ ክትሕናቕ ተገላጊላ እናተባሃለ እዩ። ብዛዕባ እዚ ነገር እዚ ከመይ እዩ፣ እንታይ እዩ ተፈጢሩ፣ ሓደ ነገር ክንብል ኢና። ናይዚኣ ጓል ሆላንድ እዩ ዘላ ዝመተት ትዛረቡላ ነይርኩም ናታ እንዳከየንሲ ጓልኪ ነብሳ ክትሕነቕ ተጥፍእ ደልያ ጓል 10 ዓመት ክብሉ ከለዉ ሲ። ኣብዚ ሰዓት እዚ ኣብ መቐለ እንታይ እዩ ተፈጢሩ? ፊት ለፊት ሆምላንድ ሆቴል ከባቢ ተደርበየ ነታጊ ኣብ ናይ ኣሜሪካ ኤምባሲ ኣብ ኣዲስ ኣበባ ዝዘርግሖ ሓደ ካርታ ናይ ኢትዮጵያን ናይ ኤርትራን ድማ ኣብ ሰዓት እዚ መዘራረቢ ኮይኑ ኣሎ። የአሜሪካ ኤምባሲ ያስተዋወቀው የኢትዮ ኤርትራ ካርታ እያነጋገረ ነው። ኣብዚ ሰዓት እዚ ዝስማዕ ዘሎ ድማ ኣብ ትግራይ ኣስታት ፍርቂ ሚልዮን ዝኸውን ናይ ኤርትራ ናቕፋ ተታሒዙ እናተባህለ እዩ። ብዛዕባ እዚ ነገር እዚ ሓደ ነገር ክንብል ኢና። እዚኣቶምን ካልኦትን ክንርኢ ኢና። ክቡራት ተኸታተልቲ፣ ሕዚ እውን ክሳብ መጨረሻ ምሳይ ክትፀንሑ እናተላበኹ፣ እዚ ምድላው እዚ ላይክ እናገበርኩም ክትጀምርዎ፣ ከምኡ ድማ ሼር እናገበርኩም ናብ ብዙሕ ሰብ ንክበፅሕ ትገብርዎ ይላበወኩም። እዚ ምድላው እንተፈቲምዎ ከዓ ንቐፃሊ ግዜ እውን ፋሚሊ ምእንታን ክትኮኑ ሳብስክራይብ ግበሩ ክብለኩም ይደሊ። ሕዚ እስኪ ናብቲ ናይ መጀመርያ ቪድዮና ክሕልፈኩም እሞ ዓገብ ዝበሃል ቪድዮታት ተምፅኤልኩም ኣለኹ። ሓቢርና ንርኣዮም እሞ ዓገብ ከዓ ክንብል ኢና። ክቡራት ተኸታተልቲ፣ እሞ ከም ትሪእዎ ዘለኹም እዚ ቪድዮ እዚ፣ ከምቲ ንሪኦ ዘለና እዛ ሓፍትና ናይ ዓይኒ ፀገም ኣለዋ። ተፈጥራዊ ዝኾነ ናይ ዓይኒ ፀገም ማለት እዩ። ክቡራት ተኸታተልቲ፣ እዛ ሓፍትና እዚኣ ሕዚ ኣብ ቲክቶክ መፅያ ቪድዮታት ክትሰርሕ ርእየ ኣለኹ። እዚኣ ጥራይ ኣይኮናን፣ ብዙሓት ኣሕዋትና፣ ብዙሓት ንእሽተይ ናይ ተፈጥሮ ሽግር ዘለዎም ኣሕዋትና መፂኦም ኣብ ቲክቶክ ክሰርሑ ክሪኦ ከለኹ ኣብ ሰዓት እዚ ኣነ ብጣዕሚ ደስ ዝብለኒ ፐርሰናሊ። ግን እቲ ማሕበረሰብና እንታይ እዩ ዝኸውን ዘሎ ዘብል ሓደ ኮሜንት፣ ብዙሓት፣ ሓደ ጥራይ ኣይኮነን ኣሕዋት፣ ብዙሓት ዓይነት ኮሜንታት እስከ ከዓ ከርእየኩም። ኣሕዋት፣ እሞ ከም ትሪእዎ ዘለኹም እዛ ሓፍትና ክንዲ ክነበረታትዓ፣ ክንዲ ክንሕግዛ፣ ኣጆኺ ክንዲ ክንብላ፣ ከም ትሪእዎ ዘለኹም ኣብዚ ሰዓት እዚ እንታይ እዩ ዝፍጠር ዘሎ፣ እንታይ እዩ ዝኸውን ዘሎ፣ እቲ ማሕበረሰብና ኣብ ምንታይ ዓይነት ውድቀት እዩ ኣትዩ ተሸሚሙ ዘሎ ዝብል ኣነ እንድዒ፣ እቲ ኮሜንታት ኩሉ ትሪእዎ ኣለኹም ኢኹም። ኣነ ንኸንብቦ በቃ እንድዒ ብቻ ሞራል ኣይህበካን እሞ ብጣዕሚ ዲሞራላይዝ ዝገብር ዓይነት ኮሜንታት እናተፃሓፈ ሪኦ እሞ እንታይ እዩ፣ እንታይ ኢና ንኸውን ዘለና ካብ ማሕበረሰብ ከም ጀነሬሽን ኣብዚ ሰዓት እዚ ዝወደቕናሉ፣ በቃ እንድዒ ብቻ ብህይወት ናሃለና ዝበኸትናሉ ዓይነት ጀነሬሽን መሲሉ ስለ ዝተሰምዐኒ ማለት እዩ። ኣብ ሰዓት እዚ ነቶም ናይ ተፈጥሮ ፀገም ዘለዎ፣ መቸም ሓደ ነገር ኣካላትካ ፈጣሪ እዩ ዝህበካ እምበር ፈቲኻ ኣይትዕደሎምን ኢኻ ወይ ከዓ ፈቲኻ ኣይትመርፆምን ኢኻ። ዝተዓደለካ ፈጣሪ ዝሃበካ ተመስገን ኢልካ ኢኻ ተመስግን ዘለካ፣ ትቕበል ዘለካ እምበር ክንዲ ዝኣክል ኣብ ማሕበረሰብና ክንድዙይ ዝኣክል ዝወደቐ ዓይነት ማሕበረሰብ ከም ዘለና ግን ኣይሩኑ እንድዒ ብቻ ንክትዛረቦ ንባዕሉ ይፀቕጥጠካ እዩ። ብርግፅ ኣብ ማሕበረሰብና ብጣዕሚ ለባም፣ ብጣዕሚ ፅቡቕ ሰብ ኣሎ እዩ። ኣብ ሰዓት እዚ መርኣያ ክኸውን ዝኽእል ብዙሕ ሰብ ኣሎ። ካብቶም ብዙሓት ሰባት ግን እቲ ብጣዕሚ ውሑድ ዝኾነ፣ ብጣዕሚ ደነዝ ዝኾነ ርእሲ ዘለዎ ሰብ ከም ትሪእዎ ዘለኹም ብተፈጥሮ ከምዚ ዝኾነ ሰብ ሲ ክትፀርፎ ዲኻ ዘለካ? እንታይ እዩ ስለ ዝገበረ ኢኻ ትፀርፎ? ንምንታይ ኢኻ ትፀርፎ እስኪ? ክቡራት ተኸታተልቲ፣ ኣነ እንድዒ እዚ ነገር እዚ ርእይቶኹም ሃብሉ። ከም ማሕበረሰብ ግን ከም ጀነሬሽን ግን ሕዚ እውን ንወድቕ ከም ዘለና ክሕብረልኩም ዝደሊ። እስኪ ንቐፅል። ሕዚ ከዓ ኣብዚ ሰዓት እዚ ብጣዕሚ መዘራረቢ ኮይኑ ዘሎ፣ መቸም ኩላትና ሰሚዕና የቐኒና ኢና፣ ናይ ሜሪ ሓፍትና ሞት ማለት እዩ። ንሳ ዓርሳ ኣጥፊኣ ተባሂሉ ሞይታ። ኣብዚ ሰዓት እዚ ኣብ ሓዘን እዩ ዘሎ ብዙሕ ህዝቢ፣ ስድራ፣ ከምኡ ድማ ዝፈልጥዋ ሰባት፣ ኩሉ ሰብ ኣብ ሶሻል ሚድያ ዝከታተላ ዝነበረ ኣብ ሓዘን ይርከብ። ንሱ ከይኣክል ድማ ሕዚ ሓንቲ ሓፍትና ድማ ኣብ ሆላንድ ጓል 10 ዓመት ሓፍትና ድማ ዓርሳ ክተጥፍእ ክትሕነቕ ተገላጊላ እናተባሃለ እዩ። እስኪ እቲ ቪድዮ ከስምዐኩም እሞ ገለ ከዓ ክንብል ኢና። ኣነ ኸዓ ንውድቀተይ ንባዕለይ ተፃዊረ ንእሽተይ ክንስተይ ክነግረካ፣ ያዓኒ 3 ዓመት ሙሉእ ኣብ ልበይ ጤረ ከይድ ነይረ። ትማሊ ግን ጓለይ ነብሳ ክትቐትል ብኻምሻኣ ገይራ ሕክምና ምስ ኣተወት 10 ዓመት። ኣነ ናይዚኣ ጓል ሆላንድ ዘላ እንዳከየኒ፣ ናይዚኣ ጓል ሆላንድ እዩ ዘላ ዝመተት ትዛረቡላ ነይርኩም ናታ እንዳከየንሲ ጓልኪ ነብሳ ክትሕነቕ ተጥፍእ ደልያ ጓል 10 ዓመት ክብሉ ከለዉ ሲ Warum soll ich leben dann? Hallo, es gibt keine hier, die Wahrheit, die Kinder, die ist kalt, sie ist kalt, sie braucht Mama, sie braucht ihr Warmheit, sie braucht Sicherheit, sie braucht ihr Mutter. ኣነ ነግረካ ሓንቲ ደኮ ክንዲ ትጨክን ትጨክን ኣብ ውላዳ ትጭክን እያ። ለዋህ እያ፣ ፈቃር እያ። ንዓይ ከይጉንታ እንታይ ይብሉኒ? ስኺ ሓላል ኢኺ፣ du bist so stark, du bist so unglaublich Menschen። እዚ ሽግር ከለኒ ክነግረካ፣ እዛ ቆልዓ ትምህርቲ ንግሆ ኣብፂሐ ኪንደርጋርተን ትምህርተይ ይኸይድ። ካብ ትምህርተይ ንገዛ መፅእ። ኣብ ገዛ ናይ ቢዝነስ ናይ ጨጉሪ ይሰርሕ፣ ይቁንን፣ ላዕልን ታሕትን ኤማረን bin ich alleine። ሕጂ ግን ሮቦት ትፈልጦ ዲኻ? በቃ ትንፋስ ዘይብላ ሬሳ ኮይነ። ሕጂ ከማን ኣብዚ መዛረበይ መብከየይ ክነግረካ፣ ልዕሊ ጓለይ ዝመፀኒ የለን። ልዕሊ ጓለይ ሲ 3 ዓመት 2 ዓመት ፀይረ እየ። እዚ ሜድያ እዩ። ልዕሊ ጓለይ ዝመፀኒ ስለ ዘለ ፈታዊ ተሓጎስ ፀላኢ ተሓጎስ ጉዳይ ኣይኮነን። Das hat mich gebrochen። ልበይ ሰይርኒ፣ ልበይ ሓየር። ጓል 10 ዓመት ጓለይ ዒሕ ፍንጭሕ ኢለ ዝወለድኳ ክሕነቕ እያ ክትብለኒ ከላ ናይቲ ኣጓልቲ እንዳሐመንሲ ተሓኒቓ ሕክምና ኣትያ ክበሃል ከለኹስ ist das normal? እሞ ጓል 10 ዓመት። ክቡራት ተኸታተልቲ፣ ከም ትሰምዖ ዘለኹም ኣብዚ ሰዓት እዚ ንክትገልፆ ንባዕሉ ከቢድ ዝኾነ ነገር የጋጢሙና ዘሎ ከም ጀነሬሽን፣ ኩላትና ንሪኦ ንሰምዖ ዘለና ነገር እዩ። ኣብዚ ሰዓት እዚ ሕዚ እውን ንእሽተይ ጠጠው ኢልና ክንሓስበሉ ዝግባእ ነገር ኣሎ። ኣቱም ሰባት ብዙሕ ፈተና ክንዲ ዘጋጠመ ከጋጥመካ ይኽእል እዩ። ህይወትካ ዝኣክል ክተጥፈአሉ ትኽእል ፈተና ግን ብፍፁም ክገጥመካ ይኽእል እዩ። ክቡራት ተኸታተልቲ፣ ኩላትና ሕዚ እውን ናይ ባዕሉ ብዙሕ ሰብ ናይ ባዕሉ ዝኾነ ፈተና ናይ ባዕሉ ዝኾነ ሽግር ኣለዎ እዩ። እቲ ሽግር ንሱ ግን ከም ዝኽእሎ ከም ዝፃወሮ ዳ ክፅዕር ዘለዎ እምበር ነብስኻ ክሳብ ምጥፋእ ማለት ኣየምፅኦ። ክቡራት ተኸታተልቲ፣ እቲ ብጣዕሚ ዝኸፍአ ስንፍና ኣብ ዓለም እንተሃልዩ ነብስኻ ምጥፋእ እዩ። ክቡራት ተኸታተልቲ፣ ናይ ሜሪ ሓፍትና ከምዚ ኮይና ከምዚ ኮይና እናተባሃለ ቀንዩ፣ ብጣዕሚ ብዙሕ ሰብ ሓዚኑ፣ ብጣዕሚ ብዙሕ ሰብ ስለኣ ክናገር ቀንዩ። ሕዚ ከዓ ናይዚ ሓፍትና ትሰምዑ ዘለኹም ከዓ ጓል 10 ዓመት እያ፣ ንእሽተይ እያ፣ ምንም ትፈልጦ ነገር የብላን። ጓል 10 ዓመት ክብለኩም ከለኹ ሕሰብዎ። ወዲ 10 ዓመት ኮይኑ ስለ ምሕናቕ ከዋጋዕ ከሎ፣ ስለ ምሕናቕ ክሙክር ከሎ፣ ናይ ምሕናቕ ሙከራታት ክሙክር ከሎ እንድዒ ብቻ እንታይ ዓይነት ሓሳብ ኢኻ ኢማጂን ትገብር? I don't know፣ ግን ንክትዛረቦ ንባዕሉ ብጣዕሚ እዩ ዝኸብድ። እዚ ጀነሬሽን እዚ ሕዚ እውን ንመውት ኣለና ኢና። ፕሊዝ ብዝኸኣልናዮ መጠን ምስ ዓበይቲ ሰባት ክንማኸር ንሞክር። ናብ ፈጣሪና ተመሊስና ምስ ፈጣሪና ርክብ ንግበር፣ ነዋግዕ ቤተሰብ። ፕሊዝ ኣብዚ ሰዓት እዚ ልዕሊ ማንም ክትፍተን፣ ካሊእ ዓይነት ማሕለኻታት ክበፅሐካ ይኽእል እዩ። ህይወትካ ንክተጥፍእ ዝገብረካ ማሕለኻ ግን ብፍፁም ክመፅእ ኣይኽእልን። ናብ ህይወትካ ናብ ሓሳብካ እውን ክትሓስቦ ይግበአካ። ክቡራት ተኸታተልቲ፣ እሞ ሕዚ እውን ዝሓፍትና ትብሎ ዘላ፣ ጓል 10 ዓመት ጓላ ክትሕናቕ ሞኪራ ናብ ሆስፒታል ኣትያ ተደዊሉኒ ተነጊራ፣ ክትሕናቕ ሞኪራ ተባሂላ እያ ትብል ዘላ። እሞ እንድዒ ብቻ እቲ ምሕናቕ ዝብል ቃል ኣቕልል ኣቢልና ይመስለና ብሰዓቱ እዚ እምበር፣ ህይወት ምጥፋእ ማለት እዩ ምሕናቕ ማለት። እዚ ከዓ ክንደየናይ ከቢድ ከም ዝኾነ መቸም ኩላትና ንፈልጦ ኢና። ክቡራት ተኸታተልቲ፣ እዚ ነገር እዚ ሕዚ እውን ርግዕ ኢልና ተናሓስበሉ። ኩላትና ኣብ ሰዓት እዚ እንታይ ኢና ንኸውን ዘለና? ኣነስ ኣብ ባዕለይ ሲ እንታይ እየ ዝገብር ዘለኹ? ህይወተይ ሲ እንድሕር ስኢነ ሓደ ግዜ እኮ ኣይምለስን እኮ። ትምለሶ ዓይነት ህይወት የለን። ካልኣይ ዝፍጠር ሰብ የለን። ሓንቲ ግዜ እታ እንኮ ህይወትና ሲ እንታይ ገይራትና ኢና ምንጥል ኣቢልና ኢና ንዓርፍ? እንታይ እትወና? ንምንታይ ከም ደስ ዝበለና ኣብዛ ዓለም እዚኣ ሲ ንምንታይ ተደብሪና ዋላ ዘይንነብር? ንምንታይ ኢና ህይወትና ካብ ነጥፍእ ተደብሪና ምንባር ዘይሓይሽ? ክቡራት ተኸታተልቲ፣ ሕዚ እውን እዚ ነገር እዚ እንድዒ ብቻ ስምዒታዊ ኮይነ ብዙሕ ተተዛሪበ I don't know፣ ግን ኩላትና ሕዚ እውን ናብ ልብና ተንመለስ፣ ናብ ቤተ ክርስቲያን በቲ ንኣምኖ እምነት በቲ ንኣምኖ ዓይነት ፈጣሪ ተንኣምን እሞ ምስኡ ሪሌሽን ተንገብር ተነዋግዕ፣ ኩሉ ዝግበር ነገር ዘይግበር ነገር የለን ኣብዛ ዓለም እዚኣ፣ ዘየጋጥም ነገር የለን። ኣብ ወዲ ሰብ ብዙሕ ዓይነት ፈተናታት ከጋጥም ይኽእል እዩ። ኩላትና ግን ነቲ ፈተና ንሱ ክንጋፈጦ ክንፃወሮ ዳ እዩ ዘለና እምበር ክንብድሆ ዳ እዩ ዘለና እምበር ተሸነፍቲ ክንከውን የብልናን ብቐሊሉ እየ ክብለኩም ዝደሊ። ኣብዚ መጨረሻ ዓለም ስለ ንርከብ ሕዚ እውን ከምቲ ወለድና ዝብልዎ ሕዚ እውን መጨረሻ ግዜ ኣኺሉ ከም ዝብልዎ፣ ብጣዕሚ ብዙሕ ሰብ ተሓኒቑ ዓርሱ ኣጥፊኡ መርዚ ሰትዩ ከምዚ ኮይኑ ሰብ ቀቲሉ ከምዚ እከለ ከምዚ እከለ ከምዚ ከምታት ዓይነት ወረታት ይበዝሕ ኣሎ። ሕዚ እውን ኩላትና ልቢ ኢልና ክንሓስበሉ ዝግባእ ግዜ እዩ ዘሎ ክብለኩም ይደሊ። ክቡራት ተኸታተልቲ፣ እስኪ ንቐፅል። ሕዚ ከዓ ዲቁ ሓውና ዝበሎ ነገር ኣሎ ብዛዕባ ሜሪ ሓፍትና፣ ማሕነቕቲ ናይ ሜሪ ሓፍትና ተኸቲሉ ኣብቲ ዝፖስት ዘሎ ፖስትታት ዘሎ እቲ ኮሜንትታት ዝምልከት ንእሽተይ ርእይቶ ሂቡ ኣሎ። ብዙሕ ሰብ ንሕና እውን ክንሕነቕ ኢና ዝብል ስለ ዘሎ ኣብቲ ኮሜንት ዲቁ ዝበሎ ንእሽተይ መልእኽቲ ኣሎ እሞ ኣስሚዐኩም እስኪ ክምለስ። ካብ ንሳ ሞይታ ህይወታ ኣሕሊፋ ምስክነይቲ እቶም ኣብ ኮመንት ዝፀሓፍኩም ምውታት ትገዱ። ኣብ ዝገርመኩም ነገር ክነርክበኪ ኢና፣ ድሕሬኺ ክንስዕበኪ ኢና። ዋ ንምውታት ምውታት ይቕበርዎም ዝብሎ መፅሓፍ ኮን እንታይ ኮይነ ኢልካ ትመውስኻ? ናታ እንዳ ጓህያናስ ንስኻ ክትከድ ደሊኻ፣ ንስኻ ክትከድ ደሊኺ? ዋይ ሪኢኹም፣ ሰሪሑ ክፀርዕ ዘይክእል ሰብ እንድሕር ኮይኑ ናይ ሞት መንፈስ ጥራይ ዝኽተሉ። ስለምንታይ ከምኡ ኢልኩም ከትፅሕፉ ማለት? ርግፀኛ ኮይነ ክነግረኩም፣ ኪዱ ተነስሑ እቶም ከምኡ ዝፀሓፍኩም ኣይተርፈኩም እዩ። ምክንያቱ ናይ ኣፍኩም ትንቢት ኣይከልአኩምን እዩ። እዎ ሕማቕ ትንቢት ምንባይ ማለት ንፅባሕ ኣብ ገዛእ ርእስኻ ገመድ ምሕናቕ ማለት እዩ። ነዚኣ ትመስል ሒለል ነቢዕካ ርኢኻ ዘይትውዳኣ ሞይታ ኢልና እንዳሓዘናስ ንስኻትኩም ከዓ ክስዕበኪ እየ ክትብሉዋ ከለኹም ዋ ካሊእ ይትረፍ ሰብ ኮነ ሰብ ኢሉ እኮ ይነብር እዩ። ኣዴኹም ንዓኹም ተስፋ ጌራ መኣስ ተመርዕዩ መኣስ ወሊዱ ወደይ ይሓቁፍ እንዳበለት ከላ ንስኻትኩም ተሓኒቕኩም ክትከድዋ ከለኹም ሲ እንታይ ዓይነት ፍርዲ ኢኹም ትፈርድዋ ዘለኹም? ብናፍቖትኩም መይታስ ብሓዘንኩም ከዓ ተመሊሳ ጸሎሎ ክትክደን ከላ ከመይ ዓይነት ጨካን ትውልዲ እዩ ዝብል ኣነ። ኣነ እብለኩም ኣለኹ ዋላ መሬት እኩት ትበልሲ ገመድ ንክሳደይ የሕልፈላ። ዋ እንታይ ገድሰኒ ዋላ ለማኒ ኮይነ ዘይነብር። ክቡራት ተኸታተልቲ፣ ከምቲ ዲቁ ሓውና ዝብሎ ዘሎ ኩሉ ነገር ተናጊርዎ እዩ። እቲ ብጣዕሚ ሕማቕ ነገር ኮይኑ ዘሎ ኣብዚ ሰዓት እዚ ብዙሕ ሰብ ኣብ ጭንቀት ምህላው እንድዩ። እቲ ጭንቀት ንሱ ከዓ ሕዚ እውን እቲ ስትረስ ዝበሃል፣ ብፍላይ ኣብ ስደት ዓዲ ዘሎ ሰብ፣ ክንሕነቕ ኢና፣ ክነርክበኪ ኢና፣ ገለ መለ ዝብል ዓይነት ኮሜንታት ብጣዕሚ ብዙሕ ርአ ኣነ እውን ኣብዚ ዝተፖሰተ ሶሻል ሚድያ ማለት እዩ። ክቡራት ተኸታተልቲ፣ እሞ እዚ ነገር እዚ ማዕረ ክንደየናይ ልቢ ኢልና ኢና ንሓስበሉ ዘለና? ልብና ናበይ ክኸይድ ከሎ እዩ ከምዚ ኢልና ክንሓስብ ከለና? ቢያንስ እንተነኣሰ እንተነኣሰ ከምቲ ዲቁ ዝበሎ ነዲኹም እኳ ኣይትሓስቡ። ነዲኹም፣ ነታ ኣዲኹም፣ ነታ ሓመድ ሰትያ ዘዕበየትኩም ኣዲኹም ንዓ ክትሓስቡላ ዘይትኽእሉ ተኮይንኩም፣ ሕዚ እውን ኣብ ባዕልኹም ንሰብ ክትብል እውን ይንበር እዩ ኢልኩም። ሕዚ እውን ትኽክል እዩ። ኩላትና ክንመሃረሉ ዝግበአና ነገር ካብ ዝሓለፈ እዩ። መምህርን ይግበርካ መምህርንካ ኣይኽላእካ ይብሉ ወለድና። እሞ እዚ ነገር እዚ ሕዚ እውን ክንመሃረሉ እዩ ዝግበአና። መምህሪ ረኺብና እናሃለና ክንመሃረሉ ዳ እምበር ደድሕሪኡ ምስ ዝጠፍአ ክንጠፍእ የብልናን ክብለኩም ይደሊ። እስኪ ንቐፅል። ሕዚ ከዓ ኣብዚ ሰዓት እዚ ብጣዕሚ መሸገሪ ዛዕባ ኮይኑ ዘሎ ብዛዕባ ናይ ቪድዮ መሓዝ፣ ናይ ዕርቃን ነብስኻ ቪድዮ መሓዝ ዝበሃል ነገር እዩ። ንእሽተይ መልእኽቲ ኣላ ብዛዕባ ንሳ እውን እስኪ ርኢና ንመለስ እሞ ገለ ከዓ ክንብል ኢና። ቪድዮ ዘቕድሕ የብልካ፣ ስእሊ ዘውስድ የብልካ፣ ሴቭ ዘግብር የብልካ፣ ዝኾነ ነገር የብልካ። ብኣብነ ዋላ ሴክስ ብዛ ጌርካ ሲ ተወዲኣ፣ ወቂርካ እንዲኻ ተወዲኣ ይኩን። እታ ዝገበርካያ ባዕልኻ ከይድካ ዝሓቆፍካያ፣ ዝሰዓምካያ፣ ኩሉ ነገር ዝገበርካያ ሲ ስኢልካ ንደገ ክትወፃእ። እቲ ርእስኹም ቁሩብ ይሰርሕ ድያ ኣይሰርሕን? ሓደ ሓደ ኣነ ብጣዕሚ እዩ ዝገርመኒ። ዋላ ዝገበርኩሞ ሲ በቃ ዝገበርኩሞ መፂኹም ዋላ ትዛረቡ። ከምዚ ገይረ፣ ከምኡ ኣይበሃልን እዩ፣ ከምኡ ኣይበሃልን እዩ። ኣታ ኣይበሃልን እዩ። ውይ! እንታይ ርእስኹም ይሰርሕ ድዩ? ምስኣ ተጌርካ ተጌርካ እዩ ተወዲኣ። ክቡራት ተኸታተልቲ፣ ከም ትሰምዑ ዘለኹም እዩ። ኣብዚ ሰዓት እዚ ብጣዕሚ ሽግር ኮይኑ ዘሎ፣ ኣብዚ ሰዓት እዚ ናይ ዕርቃነይ ቪድዮ ሒዘለይ፣ ናይ ዕርቃና ቪድዮ ሒዘላ ገለ መለ ዝብል እዩ። እሞ ፕሊስ፣ እዚ ነገር እዚ ሕዚ እውን ማዕረ ክንደይ ናይ ጀነሬሽን ይጎድአና ከም ዘሎ፣ ማዕረ ክንደይ ናይ ዳውን ንኸውን ከም ዘለና እናሓሰብና፣ ነቲ ቪድዮ ዝተሓዞ ዘሎ ሰብ ጥራይ ዘይኮነ፣ እቲ ቪድዮ ዝሓዘ ሰብ ከዓ ልዕሊኡ ብጣዕሚ ሕማቕ ዓይነት ኣተሓሳስባ ከም ዘሎ ዘረድእ ስለ ዝኾነ፣ ኩላትና ክንፅየፎ እዩ ዝግበአና እዚ ተግባር እዚ። ከምዚ ዓይነት ዝገብሩ ሰባት ከዓ ክነቃልዖምን ዓገብ ክንብሎምን ይግበአና ማለት እዩ። ክቡራት ተኸታተልቲ፣ እግረ መንገዲ እዚ ነገር እዚ ክብል ደልየ። እስኪ ንቐፅል። ሕዚ ከዓ ናብቲ ብጣዕሚ መዘራረቢ ኮይኑ ቀንዩ ዘሎ ካርታ ናይ ኢትዮጵያን ናይ ኤርትራን ዝምልከት እዩ። ኤምባሲ ኣሜሪካ ኣብ ኣዲስ ኣበባ ዝዘርግሖ ሓደ ፎቶ ናይ ካርታ ናይ ኢትዮጵያን ናይ ኤርትራን ኣሎ። ዝበዝሕ ቦታታት ናይ ኢትዮጵያ ናብ ኤርትራ ዘካለለ ማለት እዩ። እስኪ ብዛዕባ ንሱ ከዓ ሰሚዕና ንመለስ። የአሜሪካ ኤምባሲ ያስተዋወቀው የኢትዮ ኤርትራ ካርታ እያነጋገረ ነው። ይህ የሆነው የአፍሪኮም አዛዡ ከፊልድ ማርሻሉና ጠቅላይ ሚኒስትሩ ጋር በተነጋገሩ ማግስት ነው። ትናንት ከብልጽግናው በኩል በሰፊ ሲነገር የነበረው ጉዳይ አሜሪካም ቀይ ባህር እንድንወጣ ደገፈችን የሚል ነበር። የመከላከያ ሰራዊቱ የአሜሪካ የአፍሪካ እዝ አዛዥ የሆኑት ጀነራል አንደርሰን ከፊልድ ማርሻል ብርሃኑ ጁላ ጋር ተገናኙ። በዚህ ወቅት ደግሞ በሰላማዊ መንገድ የባህር በር ባለቤት ስለመሆናችን ድጋፋቸውን እንደሚገልጹ ነገሩን የሚል ነበር። በእርግጥ በሰላማዊ መንገድ ከሆነማ ኢትዮጵያ የባህር በር ባለቤት እንድትሆን የሚቃወም አካል ዓለም ላይ አለን የሚለው ጥያቄ እንዳለ ሆኖ፣ ከተግባር ወሬ ላይ የተጠመደው ብልጽግና ግን ጀነራሉ ተናገሩ እያለ ሲያስተጋባ ውሎ አድሯል። ጀነራሉ በጠቅላይ ሚኒስትሩም ከፊልድ ማርሻሉ ጋርም በነበራቸው ቆይታ ላይ የተናገሯቸው ነጥቦችን በተመለከተ ሲገልጹ ግን ይህንን የባህር በርን ጉዳይ ስለመወያየታቸው አንድም ቦታ ላይ ሳይጠቅሱ ቀርተዋል። በአዲስ አበባ የሚገኘው የአሜሪካ ኤምባሲ ያሰራጨው ቪዲዮ ላይ የውይይቱ ነጥቦች የጸረ ሽብር በተለይም ደግሞ የአልሻባብ ጉዳይ ላይ ያተኮሩ እንደነበሩ ነው የተብራራው። በዚህ ተላልፎ በኋላ ላይ ግን ከተፈጠረው ውዝግብ ጋር ተያይዞ እንዲጠፋ በተደረገው የአሜሪካ ኤምባሲ ቪዲዮ ላይ ከአሜሪካ በኩል የተዋወቀው የኢትዮጵያና ኤርትራ ካርታ ግን አሁንም መነጋገሪያ ሆኗል። ኤምባሲው ከሰዓታት ቆይታ በኋላ ባጠፋው ቪዲዮ ላይ በርካታ የኢትዮጵያ አካባቢዎችን ወደ ኤርትራ አካሎና አጠቃሎ አስቀምጧል። እንኳን ቀይ ባህርና አሰብ ጥቂት የማይባል የኢትዮጵያ ግዛትን ወደ ኤርትራ አጠቃሎም አሳይቷል። ይህ ካርታ መውጣቱ ከታወቀ ከተወሰኑ ሰዓታት በኋላ ግን ቪዲዮ እንዲጠፋ ተደርጓል። የአገዛዙ ባለስልጣናት የተፈጠረውን ውዝግብ ተከትሎ ይህ እርምጃ እንዲወሰድ እንዳደረጉም ይገመታል። እንዲህ ያለው ነገር በኤምባሲው በኩል ሲፈጸም ግን ያሁኑ የመጀመሪያ አይደለም። ከዚህ በፊትም የብልጽግናው መንግስት በአማራ ክልል የሚፈጽማቸውን የድሮን ጥቃቶችን እንዲያቆም የሚል መልእክትን ኤምባሲው አሰራጭቶ ነበር። ክቡራት ተኸታተልቲ፣ ከም ትሰምዑ ዘለኹም፣ ከም ዝረኣኹሞ ማለት እዩ፣ ኤምባሲ ኣሜሪካ ኣብ ኢትዮጵያ ዘሰራጨዎ ሓደ ምስሊ ነይሩ። እቲ ምስሊ ንሱ ድማ ብዙሕ ከባብታት ናይ ኢትዮጵያ ናብ ኤርትራ ዝወሰደ ካርታ እዩ ነይሩ። እዚ ነገር እዚ ድሕሪ ዝተወሰነ ሰዓታት ክጠፍእ ተገይሩ እዩ። ግን እንተኾነ ግን ኣብ ሰዓት እዚ ብጣዕሚ መዘራረቢ ኮይኑ ዘሎ ማለት እዩ። ክቡራት ተኸታተልቲ፣ እዚ ነገር እዚ ሰበ ስልጣን ናይ ኢትዮጵያ ክጠፍእ ከም ዝገበርዎ እዩ እናተነገረ ዝርከብ። ኢትዮ ፎረም ሒዝዎ ዝወፀ እዩ ዜና እዚ። እስኪ ንቐፅል። ሕዚ ከዓ ኣብ መቐለ ዝተሰምዐ፣ ትማሊ ምሸት ዝተሰምዐ ሓደ ናይ ከቢድ ተኹሲ ነይሩ። እቲ ተኹሲ ንሱ ናይ ቦምብ ነታጉ ከም ዝኾነ፣ ከም ቡምባ ከም ዝተፈንጀረን እዩ እናተነገረ ዝርከብ። እስኪ እንታይ ኣጋጢሙ ሓቢርና ንስማዕ። ትማሊ 18 ሕዳር ምሸት ከባቢ 4:20 ኣብ ከተማ መቐለ ክፍለ ከተማ ዓዲ ሓቂ ላዕለዋይ በሪ ቢዝነስ ካምፓስ ፊት ለፊት ሆምላንድ ሆቴል ከባቢ ዝተደርበየ ነታጒ ኣብ ህይወት ሰብ ኮነ ንብረት ዝበፅሐ ሓደጋ ከም ዘየለ ቤት ፅሕፈት ዘፈርን ሰላምን ፀጥታ ከተማ መቐለ ገሊፁ። እቲ ትማሊ ዝተደርበየ ነታጒ ሰላምን ፀጥታ ከተማ መቐለ ንምዝራግን ህዝቢ ከተማ መቐለ ንምሽባርን ተልእኾ ብዘለዎም ሓይልታት ኮነ ተባሂሉ ዝተፈንጀረ ነታጒ ከም ዝኾነ ብምሕባር፣ ነዚ ተግባር ዝፈፀሙ ኣካላት ኣብ ቁፅፅር ንምውዓል ምስ ዝምልከቶም ኣካላት ይሰርሕ ከም ዘሎ ሓላፊ ቤት ፅሕፈት ዘፈርን ሰላምን ፀጥታ ከተማ መቐለ ኣይተ ረዳኸኝ ፍስሃ ተዛሪቦም። ኣብቲ ትማሊ ዝነበረ ድምፂ ህዝቢ ከተማ መቐለ ከም ተሸበረ ዝገለጹ እንትኾኑ፣ ከተማ መቐለ ሰላም ከም ዝኾነት ድሕሪ ምግላጽ፣ ህዝቢ ተረጋጊዑ ጸጥትኡ ክሕሉ ድማ ተዛሪቦም እዮም። ክቡራት ተኸታተልቲ፣ ከም ትሰምዑ ዘለኹም እዩ፣ ኣብ መቐለ ትማሊ ናይ ከቢድ ድምፂ ነይሩ። ብጣዕሚ ብዙሕ ሰብ ተጨናኒቑ ድማ ብዙሕ ሰብ ነናይ ባዕሉ ርእይቶ ክህብ ጸኒሑ። ገሊኡ ኲናት ተላዒሉ ይብል፣ ገሊኡ ከም ተኹሲ ተፈጢሩ ይብል፣ ገሊኡ ገለ ተፈጢሩ ይብል። እንተኾነ ግን እቲ ሓቂ፣ እቲ ሕዚ ወፂኡ ዘሎ ዝተረጋገፀ ነገር ግን ግብረ ሽበራዊ መጥቃዕቲ ከም ዝኾነን ቡምባ ከም ዝተፈንጀረን ከምኡ ድማ በቲ ቡምባ ንሱ ዝሞቱ ሰባት ከም ዘየለውን ነቲ ናይ ከተማና ከተማ መቐለ ሰላም ንምድፍራስ ዝግበር ዘሎ ፃዕርታት ከም ዝኾነ እናተነገረ ዝርከብ። ክቡራት ተኸታተልቲ፣ እስኪ ንቐፅል። ሕዚ ከዓ ናብቲ ናይ መወዳእታ ዜናና ክንቅፅል ከለና ኣብ ትግራይ ልዕሊ ኣስታት ፍርቂ ሚልዮን ዝኸውን ናቕፋ ናይ ኤርትራ ተታሒዙ እናተባሃለ እዩ። እቶም ሌባዊ ንሳቶም እውን ካብ ራማ ናብ ዓድዋ ኣብ ዝወስድ መስመር ዝፈፀምዎ ድርጊት እዩ ዝነገሩ ተባሂሉ ኣሎ። እስኪ ናብኡ ክሕልፈኩም። ፖሊስ ከተማ ዓድዋ ከም ዝሓበሮ ሎሚ ዕለት 17 2018 ዓመተ ምህረት መለስ ኪዳነ ታረቀ ነባርነቱ ወረዳ ዓድዋ ጣብያ ወዲ ቀሽን ኣፈወርቂ ፀሃየ ፍስሃ ነባርነቱ ወረዳ ዓድዋ ጣብያ ታሕታይ ለጎምትን ዝኾኑ ብዕለት 15 ዓመተ ምህረት ግእዝ በዝሑ 401,245 ናቕፋ ሒዙ ካብ ራማ ዓዲ ኣርባዕተ ናብ ከተማ ዓድዋ ዝጓዓዝ ካብ ዝነበረ ግለሰብ ኣብ ወረዳ ዓድዋ ጣብያ ሶሎዳ ቁሸት ማይ ሻና እንትበፅሕ እዞም ኣስማቶም ዝተጠቐሱ ከተርቲ ተኸታቲሎም ብኻራ ብምፍርራሕ መንጢሎሞ ብሞተር ሃዲሞም ተሰዊሮም ድሕሪ ምጽናሕ ሎሚ ዕለት ብክትትል ፖሊስን ሕብረተሰብን ምስ ኤግዚቢቶም ዝኸተርዎ ገንዘብን መህደሚ ዝተጠቐሙሉ ሞተርን ኣብ ከተማ ዓድዋ ኣብ ቁፅፅር ሕጊ ውዒሎም ይብለና ኣሎ። እዚ ነገር እዚ ማዕረ ክንደየናይ ኣብ ትግራይ መስጊኢ ኩነታት ተፈጢሩ ከም ዘሎ ዘመላኽት እዩ። ካብ ኤርትራ ተበጊሱ ዝኣተወ እቲ ልዕሊ 400,000 ናቕፋ ዝግመት እቶም ሌባቡ ከምዚ ገይሮም ብኻራ ኣፈራሪሖም ካብ ሓደ ወዲ መንጢሎሞ ድሕሪ ምጽናሕ ድሕሪ ፖሊስ ቁፅፅር ናይ ሕብረተሰብን ናይ ፖሊስን ፃዕሪ ድማ እቶም ከም ትሪእዎም ዘለኹም ኣብዚ ምስሊ እቶም ሌባቡ ተታሒዞም እናተባህለ እዩ። ኣብ ሰዓቱ እዚ ኣብ ትግራይ ብጣዕሚ መፅልኢ ኩነታት እናተፈጠረ እዩ ዝርከብ። ተፈጢሩ ጥራይ እውን ዘይኮነሲ ብጣዕሚ ብዙሕ ሰብ እውን ከሲርናሉ ኢና። እዚ ናይ ሌብነት ነገር እዚ ሕዚ እውን ሰብ ብዙሕ ናይ ሌብነት ስራሕትታት እናሰርሖም ዝርከቡ እዞም ሌባቡ። እዚ ነገር እዚ ብግዚኡ ዓገብ ክበሃል ተዘይኽኢሉ፣ ብግዚኡ እቶም መሓውራት ናይ ፀጥታ ከስተኻኽልዎ ተዘይኽኢሎም፣ ሕዚ እውን ትግራይ ካብ ዝኸፍአ ናብቲ ብጣዕሚ ሕማቕ ዝበሃል ኣነዋሪ ዝበሃል ኩነታት ንኸይድ ከም ዘለና መግለፂ እዩ። ክቡራት ተኸታተልቲ፣ እሞ ሕዚ እውን ኩላትና ካብዚ ነገር እዚ ክንቁጠብ ይግባአና። ከምኡ ድማ ንዝተፈጠሩ ወንጀላት ንፖሊስ፣ ንፀጥታ፣ ንኣካላት ፀጥታ ተሓባቢርና እዚ ነገር እዚ ኩላትና ተሓባቢርና ክነበግዶ ኣለና ክብለኩም ይደሊ። ክቡራት ተኸታተልቲ፣ እንተ ኣነ ግን ሎማዓንቲ ዝነበረ ንምድላው ኣብዚ ዛዚመ ኣለኹ። ተሰሰላዮም ኩሉ ንዓኹም የምነየልኩም። ሰላም።